ፈረስ ትሮጅን እንታይ እዩ ከተማ ትሮይከ እንታይ ኣጋጢምዋ ሰላም ክቡራት ተዓዘብትና ከመይ ትኾኑ ናይ ሎሚ ሒዘልኩም መጽእ ዘለኹ ድማ ብዛዕባ ፈረስ ትሮጅን እንታይ እዩ ከተማ ትሮይከ እንታይ ኣጋጢምዋ ንዝብሉ ሕቶታት ክንምልሶም ኢና ብሓባር ምሳይ ጽንሑ ሰናይ ምክትታል ቅድሚኡ ግና ሓደሽቲ እንትኾንኩም ነዛ ቻነልና ድማ ሳብስክራይብ ሼር ላይክ ኣይንረስዕ ሰናይ ምክትታል ፈረስ ትሮጅን ካብቶም ፍሉጣት ዛንታታት ግሪክ ኮይኑ ቀደም ከም ዝገልጽዎ ኣብ መንጎ ግሪካውያንን ከተማ ትሮይን ማለት እዛ ናይ ሕጂ ቱርክን ናይ 10 ዓመታት ግጭት ከም ዝነበሮም ኣፈ ታሪኽ ይሕብር እቲ ዝነበረ ኩነታት ክገልጽዎን ከለዉ ንግሪካውያን ፈርሕ እየ ዋላ ህያባት ክወሃበኒ ከሎ እዚ ክብል ከለዎ ማለቶም ንግሪካውያን ከም ዘይኣምንዎም ንምግላጽ እዩ ድሕሪ 10 ዓመታት ግሪካውያን ዘይዝኾነ ዓወት ክዳኸሙ ጀመሩ ኣብ መወዳእትኡ ሓደ ኦድስዮስ ዝተባሃለ ሓደ ብሉጽ ሓሳብ ሓሰበ እዚ ኸኣ እቲ ሕጂ ሆርስ ትሮጅን ኢሉ ዝጽዋዕ ዘሎ ንኽምህዝ ዘምጽኦ ሓሳብ እዩ ነቲ ዝሓሰቦ ድማ ጀመርዎ ሓደ ዓቢ ፈረስ ብዕንጨይቲ ዝተሰርሐ ውሽጡ ድማ ክሳብ 50 ዝኾኑ ሰባት ክሕዝ ከም ዝኽእል ገይሮም ሰርሕዎ በቃ ደኺምና ኢና ዘስምዕ ነቲ ኩናት ገዲፍናዮ ኢና ከም ዝገደፍዎ ኣምሲሎም እተን መራኽብ ግሪክ ተበጊሰን ኣብ ጥቓታ ደሴት ኬኖዶሳ ተሓብኡ ነቲ ዘሰርሕዎ ፈረስ ድማ ኣብቲ ገምገም ባሕሪ ገዲፎሞ ተበገሱ ንሓደ ካብኣቶም ግሪካውን ድማ ገዲፎሞ ከዱ ንሱ ድማ ናይ ሓሶት ነፍሱ ከም ዝተማረኸን እቲ ፈረስ ድማ ኣብ ናይ ግሪክ ኣማልኽቲ ንሓጢኣት ግሪካውያን ንምትዕራቕ ዝገብሮ ምዃኑ ሓበሮም ትሮጃውያን ድማ ዝተዓወቱ ድማ መሰሎም ነቲ ዓወቶም ንምግላጽ ድማ ነቲ ግዙፍ ፈረስ ብሓጎስ ኣፍ ደገታቶም ከፊቶም ከምኡ ድማ ነቲ መናድቕ ኣፍሪሶም ነቲ ፈረስ ኣተውዎ ሓጎሶም ክንጽበሉ ድማ ጀመሩ በታለይቲ እዚኣ ድማ እቶም ሕቡኣት ኣብ ውሽጢ እታ ፈረስ ዝነበሩ ሰባት ክወፁ ጀመሩ ኣፍ ደገታት እታ ከተማ ድማ ክኸፍትዎ ጀመሩ እቶም ኣብቲ ደሴት ዝተሓብኡ ግሪካውያን ድማ ክምለሱ ጀመሩ እቶም ሰራዊት ግሪክ ድማ ንትሮይ ክዕንውዋን ነቶም ደቂ ተባዕትዮን እንዳቆተሉ ነተን ደቂ ኣንስትዮ ድማ ህፃናትን ድማ ከም ባሮት ንኾኑ ገደፍዎም ኣብ መወዳእታ ድማ ግሪካውያን ተዓወቱ ግሪካውያን ብኩናት ዘይኮኑ ብሓሳብ ድማ ተዓወቱ ክቡራት ተኸታተልትና ናይ ሎሚ መደብና ነዚ መስል ነይሩ ካልእ ግዜ ብኻልእ ትሕዝቶ ክሳብ ዝመፀኩም ሰናይ ቅነ